ኣድሒና። ጽቡቕ። ከመይ ኣለኻ ሓቢቢ? ኣምላኽ ይመስገን። ናይዚ ቅዳም ብዙሕ ግዜ ሰብ እንታይ ዝብለና ስእሊ ክርእየና ከሎ፣ እንታይ ኢኹም ትተኣፋተሩ ይብለና። ኣብ ሓዝሓዝ ከኣ ክልተ ነገር እዩ ወዲ ጀገር እዮም ዝብሉኻ። ኣብ ውሽጥኻ እንሸሎ ሕንቁቕ እዩ፣ ኣብ ሓዝ ከኣ ሕንቁቕ እዩ። ብኣሉታ ኣይኮንኩን ትሕቁ። ካብ ምሕር ሕንቃቕ ዘምጽኦ ከማን ኣብ ንእስነት ግዜኻ ብዙሓት ደቂ ኣንስትዮ ይፈትዋኻ ነይረን። ካቻተሮ ዶ ነይርካ? ወዲ ጀገር መስተፋቕር ኣለዎ ይበሃል። ከማን ኣነ ፈርሐ እየ። እንዳኣሰርኩላ ጓል በቃ ሓታ ኣለኒ። ሽኒ ኢኻ ኮለል ዝብል። ቀጽል። ክትምርዓው ዙርያ ወዲ ጀገር ክምርዓው እዩ ተባሂሉ ናይ HIV ምርመራ ይደሊ። ኬድካ ተመርሚርካ መጺኻ። ምስ ጥበብ ከመይ ኢሎም እዮም ወዲ ጀገር ኣብ ሓዝሓዝ ተረኺቦም? ወይ ኣብ ሶሪ፣ ኣብ ሓዝሓዝ ክብለካ ኣይክእልን እየ። ኣብቲ ናይ መድረኽ ድራማ ከመይ ኢልካ ኢኻ ተዋሲብካ? ብዙሓት ሰባት እንተዝምለስ ዘይድገም እዮም ዝብሎ። ከመይ እቲ ግዜ እቲ ናይ መድረኽ ድራማታት ግዜ? Thank you። ከመይ? ነቲ ግዜ እቲ ንስኻ ተዘይትነብሮ ሕጂ እንታይ ምጎደለኒ ኢልካ ትሓስብ? ክንዝክሮ ዘገድደና ኸኣ ዕላማ ናይ RTV ነቶም ዝሓለፉ ዘለዉ ንመጻኢ ኸኣ ክሰርሑ ምዝካር ስለ ዝኾነ፣ ንዕመራታ ንብኸመይ ኢኻ ትዝክሮ? ወዲ ጀገር ንፉዕ ገጣማይ ኔርካ ኣብ ሓደ እዋን። ነዚ ግዜ ናይ ብሕቲ ጋዜጣ ከመይ ኢኻ ትገልጾ እስኻ? ምኽንያቱ ቀንዲ ኣብ ፈቖድኡ እቲ ከተማስ ተዘርጊሑስ ጋዜጣ እዩ ዝኸንብብ። ኣብ ኣውቶቡስ ትኸይድ፣ ኣብ ሚኒባስ ትኸይድ ጋዜጣ። ኣነ በቲ ስርሓቱ በቃ፣ እንድዒ እተን ስርሓቱ ንዓይ ከምዚ ኢንጀክሽን እዩ። ማለት ኢለካ እኮ እየ፣ እቲ ናይ ማዝመራ ክመልሰካ እየ እኮ ኢለካ። ዝኸበደ ምስጢር ናብ መን ሒዘ ይመጽእ ነይረ ኣነ? ነብሳ ምሓራ ወይኒ ሃረግ እየ ዝዝክር። ኪያሮ ትብል ነብሳ ቋንቋ እንድሕር ዘኪርካ። እወ። ብዙሕ ሰብ ኣብ ድራማ ዓለም ክርእየካ እንከሎ፣ ኣብ ፊልም ዓለም ክርእየካ እንከሎ፣ ወተሃደር ስለ ዘይመስሉ። ወተሃደር ድያ? ኣባል ኣብ ሳዋ ሰብ ክዕለም ከሎ፣ ሰብ ክዳኑ ክሕጸብ ከሎ ኣይትዕለምን ኢኻ። ኣታ ከምዚ ሕጂ ክሓስቦ ከለኹስ ሕሙም ድየ ነይረ ዋላ ሸይጣን ድየ እንታይ? ኣየነይቲ እያ ቀዳመይቲ ፊልሚ? ተኸታታሊ ፊልም ኸ ከመይ ምስ ሓጺር ፊልምስ ተኸታታሊ ፊልም ከመይ ኣወሃሂድካዮ? ኣብ ቲቪ ግን ኣብ ነፍሲ ወከፍ ገዛ ኢኻ ትኣቱ ነይርካ። ዲሶሎ ዝበሃል ሰብ ኣይፈልጦን እዩ። Thank you። ጽቡቕ ዲሶሎ እንታይ እዩ? መን እዩ? እንታይ ገባራይ እዩ? Yes። መጫሉን ወዲ ጀገርን ብኸመይ ኢኹም ተራኺብኩም? ግን እስከ ንኣወል ከመይ ኢኻ ትገልጾ? ደሓር እቲ ኩሉ ዝፈልጦ እሞ ንዓኹም ግን ተኸዊልኩም ዘሎ ስድነቱ እዩ ክነግረካ። በዓል ሓዳር ድዩ ወዲ ጀገር ኢሎም ይሓቱና፣ ኣነ ኸኣ ይስንብድ። ኣዝዩ ትሪኦ ከለኻ፣ ብፍላይ ኣብዚ ኤውሮጳ መሪር እዩ እቲ ምፍላይ። ብጣዕሚ እዩ። ንምንታይ ኢኻ በይንኻ ገዛ ዓጺኻ ትበኪ? ንስኻ ጥራሕ ክርስትያን፣ ንሶም ግን ሞስሊም እዮም ኢሉኒ። ኣሎ ድዩ ከምኡ? ወዲ ኳዳ ከም ኣያ፣ ከም መሳርሕቲ፣ ከም መምህር፣ እንደገና ከኣ ሱሌማን ዑመር ከኣ ከም ዓርክን ከም መሳርሕትን። ነዞም ክልተ ሰባት ብኸመይ ኢኻ ንስኻ ትገልጾም? ምስ ሓደ ጻዕዳ ዳይሬክተር፣ ደራሲ ከኣ ኣፍጋኒስታዊ፣ ሰሪሕካሎም ዶ ቀዲምካ እዞም ጨጉሪ? መጻኢ መደብ እንታይ እዩ ዘሎ? እንታይ መደብ ኢኻ? ሰብ እንታይ ይብል? ተዋስኦ ወዲ ጀገር እንተኾይኑ ዘይሰርሕ? ስቕ ከኣ ትመርጽ።